حموس حموشتن حسي خلتشحن عسران حدن عبي كتما نرنبرغ جرمن كابزر كاب ستوديو مستيات بيتنا نزم دب عدالي زغربا لكم زكاريس كبر عبي تحستو مستيات بيتنا حجي جمرالو سلقت كتاتلونا عزينا نمسجن سناي جزي ሓይልታት ምክልኻል ትግራይ ኣብ ውሽጢ ክልል ኣምሓራን እትርከብ ኣዝያ ታሪኻዊት ዝኾነት ከተማ ላሊበላ ሎሚ ከም ዝተቖጻጸርዋ ንቢቢሲ ሓዊስካ ዝተፈላለዩ ወገናት ይሕብሩ ኣለው። እቶም ሓይልታት ምክልኻል ትግራይ ሎሚ ሓሙስ ናይ ምሸት ናብታ ከተማ ከም ዝኣተዉ ገለ ነበርትን ሰበስልጣን እቲ ኸባብን እውን ንቢቢሲ ኣረጋጊጾምሎም ኣለው። ኣብ ዝሓለፈ ቀረባ መዓልትታት ኣብ ከባቢ ከተማ ላሊበላ ምንቅስቓስ ናይቶም ሓይልታት ከም ዝነበረ ነበርቲ ብተደጋጋሚ ክገልጹ ቀኒዮም ነይሮም። ምክትል ከንቲባ ከተማ ላሊበላ ኣቶ ማንደፍሮ ታደሰ እቶም ሓይልታት ሎሚ ገነተ ማርያም ተባሂሉ ብዝፅዋዕ ሸነኽ ናብታ ከተማ ኣትዮም ኣለዉ ክብል ንቢቢሲ ተዛሪቡ። ኣብ ክልል ኣምሓራ ኣብ ሰሜን ወሎ ዞን ዘላ ከተማ ላሊበላ ብትካልቲ ኣደነቕቲ ቅርስታት ዓለም ዝዕቅብ ማለት ብዩኔስኮ ዓለምለኻዊ ተፈላጥነት ዝረኸበት ከተማ እያ። ላሊበላ ካብ ርእሰ ከተማ ክልል ኣምሓራ ዝኾነት ባህር ዳር ንሸነኽ ምብራቕ 310 ኪሎ ሜትር ርሒቓ እትርከብ ኮይና ካብ ርእሰ ከተማ ክልል ትግራይ ዝኾነት ከተማ መቐለ ድማ ናይ 348 ኪሎ ሜትር ንደቡብ ርሒቓ ትርከብ። ሎሚ ሓይልታት ምክልኻል ትግራይ ናብታ ከተማ ክኣትውን ከለዉ ዝኾነ ተኽሲ ከምዘይተሰምዐ ዝሓበረ ምክትል ከንቲባ ማንደፍሮ ብዙሓት ንውሕስነቶም ዝፈርሑ ነበርትታ ከተማ ግን ካብታ ከተማ ይወፁ ከም ዘለዉ ጠቒሱ። ከተማ ላሊበላ ብዘይካ ታሪኻዊት ምዃና ደረጅኡ ዝሓለወ መዕርፎ ነፈርቲ እውን ዘለዋ ከተማ እያ። ድሕሪ ምትሓዝ መቐለ መንግስቲ ኢትዮጵያ ንኹናት ዝኸውን ቀረባት ብወገን መዕርፎ ነፈርቲ ላሊበላ ይጥቀም ከም ዝነበረ እውን ይፍለጥ። ሰላም ንዓኹም ይኹን ከመ ውዒልኩም ኣነ ሓውኹም ዘራይ ካብ ፍራንክፎርት ጀርመኒ ንኹልኻትኩም ተኸታተልቲ መደብ መስትያት ቤትና ከመስግን ቋዕ ድሓር መፅኹም ክብለኩም ይደሊ ብሽም ምስያት ቤትና ድማኒ ከምዚ ዓይነት ዕድል ኩሉ ግዜ ስለዝህቡና ከመስግኖ ይደሊ። ብፍላይ ድማኒ ሓውና ዘካርያስ ክብራ እቲ ስኻ ትገብሮ ኣበርክቶ ኣብ ህዝብኻ ቀሊል ስለዘይኮነ እሞ ናብቲ ዘለኒ ሓበሬታ ክምለስ ኣነ ሓኹም ዘራይ ካብ ፍራንክፎርት ጀርመኒ ዝዛረብ ዘለዉ ቅድመኹም ዘሎ ንኦቡንቲ ሃውስ ወይ ድማኒ ነቲ ራይት ፎር ጃስቲስ ኢልና እውን ንገብሮ ምንቅስቓስ ንክገልፅ ደልየሎም መዓንቲ መፅእ ኣለኹ። ንያቱ ኣብ ቅድመና ፍሉይ ዝኾነ ፕሮግራም ሰሪዕና ስለ ዘለና እዚ መደብ ሰሪዕና ዘለና ዘተ ኣብ መንጎ ኤርትራውያን ተጋሩ ክኸውን ከሎ እዚ ዘተ ድማ ኣዝዩ ኣገዳሲ ስለዝኾነ ኢና ሰሪዕና ዘለና። ምክንያቱ ኡቡንቱ ኩሉ ግዜ ሓደ ፕላትፎርም ወይ ድማ ሓደ መንፀፍ ሓደ ባይታ ኮይኑ ዝተፈላለዩ ሰባት ሰብ ተመክሮ ሰብ ሞያ ሰብ ስራሕ ዝኾኑ እንዳዓደመ ዝተፈላለየ ኣገልግሎት ኣብ ናይ ኢንቴግሬሽን ኣብ ናይ ቋንቋ ምኽኣል ኣብ ናይ ዝተፈላለየ ሓበሬታ መቸም ንህዝቢ ክሃንፆ እዩ ዝብል ነገር ምድላው ኢና ንርከብ ማለት እዩ። ለዚ ኡቡንቲ ሃውስ መብዛሕትኹም ከማን ብፍላይ ብቋንቋ ጀርመንኮ ትፈልጡና ትኾንኩም ወይ ከዓ ብናይ ፍረሻና ምምሃር ትፈልጡና ትኾንኩም ግን ኡቡንቲ ሃውስ ካብዚ ንላዕሊ ዝተፈላለየ ፕሮግራማት እናዳለወ ብፍላይ ድማ ኣብ ፍራንክፎርት ከዓኒ ናይ ዲስካሽን ግዜ ፓናል ዲስካሽን ናይ ቲያትር ናይ ፊልም ኤግዚቢሽን ዝተፈላለየ ነገር ይመቸም ዝገብር። ስለዚ ከዓ ሕጂ ከዓ ሓደ ካብቲ ዝተፈላለየ ኣበርክቶ ዝገብሮ ሕልፍ ኢሉ መደብ ዘተ ኣዳሊ ዘሎ እቲ ምስ ዘተ ኩሉ ግዜ ኤርትራውያን ነንሕድሕድና እህን ምህን ንባሃለሉ ነበርና ክኸውን ከሎ ሎሚ ግን ፍልይ ዝበለ ዘተ ኣብ መንጎ ኤርትራውያን ተጋሩን ኣዳሊ ሎሞኒ ነዚ ድማ ሎም መዓንቲ ከነፋልጠኩም ደሊና ኣለና። ሓደ ሰሙን ተሪፎ ዘሎ 28 ወርሒ 8 ኣብ ፍራንክፎርት ኣብ ግሪስሃይም ዝበሃል ቦታ ግሪስሃይም ከሓንቲ ስተሽን ካብ ሃኩባኖፍያ ኩሉ ሰምንቲ ቅልጥፍ ኢሉ ክመፅእ ክሳተፎ ክኽእል ኢልና ኢና ጌርናያ ዘለና ማለት። ስለዚ ኣብ ግሪስሃይም ሰዓት 11 ዘተ ኣብ መንጎ ኤርትራውያንን ተጋሩን ማለት እዩ። እዚ ዘተ እዚ ስለምንታይ ንገብሮ ኣለና እንተይልኩም እቲ መልሲ ቀሊል እዩ። ዘተ ኩሉ ግዜ ሓደ ካብ ባህልና ምዃኑ ክምልሶ ኣይብልናን። ኣብ ሃገረሰብ ብፍላይ ኣብ ገጠራት ንዑ ንማጎት ንዑ ንዛተ ይብሉ እዮም። ከምኡ ጥራ ዘይኮነ ከዓኒ ድሕሪ ባይታና ኩሉ ግዜ ናይ ዘተ ስለዝኾነ ኣብ ዘተ ከዓኒ ዝተፈላለየ መፍትሒ ስለዝርከቦ ዘተ ናይ ብሱል ሰብ
ባህሪ ስለዝኾነ ካብ ፀርፍን ካብ ገለን ካብ ሕሜትን ወፂኻ እንታይ ደኣኒ ሓቢርካ ክትዛተም ከለኻ ነቲ ትዛተዮ ዘለካ ሰብ መን ምዃኑ ድሕር ባይቱ ሕልሙ ስምዒቱ ኩሉ ክትፈልጦ ተዝኽእል መደብ ዘተ ከዓኒ ብኸምኡ ኢና ንገብሮ ዘለና። ስለዚ ንሕና እንተጋሩ ነንሕድሕድና ክንፋለጥ ኣብ ምንታይ ኩነታት ኣለና በየናይ ሓሊፍና ኣብ ምንታይ ኩነታት ኣለና ሕጂ ከንታይ ስምዒታት ኣለና ንዝመፅኸኒ ከመይ እንተኾነ ኢና ኸኒ ዝሕሸና ዝፅብቐልና ዝምዕርገልና ክንብል ማለት እዩ። ስለምንታይ ሰብ ካብ ፅልኢ ካብ ባእሲ ካብ ምርጋም ካብ ምንጫት ካብ ደም ምፍሳስ ወፂኡ ናብ ዝበለፀ ነገር ክሰግር ኣለዎ ማለት እዩ። ስለምንታይ ከም ህዝቢኒ ከም ህዝቢ ብፍላይ ህዝቢ ኣፍሪካ ኣብዚ እዋን ዝተርእናዮ ኣብ ናይ ውግን ወለ ውግን ዝስማዓሉ ኣብ ምግልባጥ መንግስታትን ገለን ኢካ ትሪኦ ማለት እዩ። ኣብ ወስት ኣብ ምዕረባዊ ሃገር ተመፅኻ ግን ጠፈራትን ካልእን ክኸዱ ከለዉ ማለት እዮም ሃገሮም ከማዕብሉ ከለዉ ህዝቦም ከሰልጡኑ ከለዉ ማለት እዩ መመሊሶም ሃገሮም ክሃንፁ ከለዉ ናያ ነግሪ መገዶም ከዓኒ ሃገሮም ክሃንፁ ካ መሳርያ ናይ መሳርያታትን ግልን ክሸጡ ከለዉ በቲ መሳርያ ሸጡ ከመይሶም ሃገሮም ክሰርሑ ከለዉ ንሕና ግን በቲ ዝሸጡና መሳርያ ሃገርና ክንዕንዋ ከለና ዘሕዝን እዩ። ነዝን ወዲ ከም ደው ክንብል ትኮይኑ ግን ንሕና መጀመርታ ክንዛተ ኣለና ንሕና ኣነ ንስኻን ማለት እዩ ክንዛተ ኣለና ኤርትራውያን ተጋሩን ክዛተ ኣለዉ ኩሉ ሰብ ከዓ ክዛተ ክኽእል ኣለዎ ዘድልዮ ንክፈልጥ ትዝበለፅ ነገር ንክፈልጥ ናብቲ ዝበለፅ ከዓኒ ክኸይድ ማለት ስለዚ ከም ህዝቢ ንሕና ክንዛተ ኣለና ኢልና ወሲድና ኣለና ሞኒ ብፍላይ ኣብ ጀርመን ዘለና ክንዛተ ኣለና ኣብ ጀርመን ዘለዉ ናይ ጀርመን ቅድም ክገብሩ ኣለዉ ኣብ ፍራንኮርት ስለዘለና ካ ቅድም ናይ ፍራንኮርት ክንገብር ኣለና ኢልና መጀመርታ ደቂ ፍራንኮርት ዓዲምና ኣለና ካግለልካ ካብ ጀርመን ካ ዓዲምናዮም ኣለና ለዚ ንሕና ናይ ጀርመን ክንገብር ደሊና ኣለና መንጎ ኤርትራውያን ተጋሩን ክንዛተ ሞኒ ይህን ምሂን ከዓኒ ክንበሃሃል ማለት እዩ። እቲ ዘተ ምዝህሉ ዘሎ ኩነታት እኳ ተተተሓዘ ክንዩ ግን ክኸይድና ንደልዮ ክንዩ ድማኒ ብሕጂ እውን ዝተፈላለየ ዓይነት ዘተታት ከዓኒ ክንገብር ንደሊ ኢና ምናልባሽ ኣብዚ እዋን ዝታ ክትብል ትኽእል ኢኻ ስለምንታይ ምስ ተጋሩ ጥራይ ክትብል ትኽእል ኢኻ ወይ ክትብሊ ትኽእል ኢኺ እዚ ንሕ ንገብሮ ዘለና ዘተ ኣቐዲምና መጀመርታ ቅድሚ ክልተ ዓመት ኣቢሉ ምስ ደገፍቲ ናይ ኣብ ወይ ከዓ ንኢትዮጵያ ዩኒቲ ዝብሉ ኢና ሓሲብና ነርና ቴክኒካል ወይ ድማ ዝተፈላለዩ ኦርጋናቶሪሽ ኣይሰለጠናን ምክንያቱ ኣብቲ ዋንቲ ገዛ ኣይረከብናን ነርና ማለት ዕብይ ዝበለ ገዛ ደሊና ነርና ከምኡ ከዓ ዝተፈላለዩ ነገር መቸም እምበር ንሳቶም ደልዮም ነሮም ረኪብና ነርና ዩናይትድ ኤርትራያን ምስቶም ደቲ ዩኒቲ ዝበሃሉን ብሓንሳብ ከዘተ ክንገብር ሓሲብና ነርና ብድሕሪ እውን ኣብ መንጎ ህግደፋውያን ከምኡ ከዓ ደለይቲ ፍትሕ እውን መዲምና ነርና መብዛሕትም እቶም ህግደፋውያን ግን እንታይ ኢሎም ነው ንሕና ክንዛተ ኣይንደሊና ኢሎም ስለምንታይ ንሳቶም ይፈልጥዋ ግን ኣነ እንታይ ጥርጥር ኣብ ዓዲ ዲሞክራሲ ኮይንካ ኣብ ዓዲ ሓርነት ኮይንካ ንሓደ ዲክታቶር ክድግፎም ከለካ ምናልባሽ ኣብ ሜድያ ተወፂ ኣብ ዜና ተወፂስ ንዓይ ብስራሕይዶ ወይ ገለኒ የሕትተኒ ከይከውን ኢሎም ኣንሳሒቦም ክኾኑ ይኽእሉ መቸም ግን እዚ ይኹን እቲ ይኹን ግን ዘተ ክጅምር ኣለዎ ዘተ ምስ ተጋሩ ዘተ ምስ ኢትዮጵያውያን ዘተ ምስ ሱዳናውያን ዘተ ምስ ሶማልያውያን ዘተ ምስ ጅቡታውያን ናይ ብሓቂ ንዓና ዘተ የድልየና እዩ ማለት እዩ። ሎም ማዓንቲ ዘተ ምስ ተጋሩ እንተጌርና ዘተ ካ ብዓረብ ከዓኒ ምስ ሱዳናውያን ከድልየና እዩ። ለዚ ሕፅር ዝበለ እንታይ ክብል ደልየ ዘለኹ እዚ ንሕና ንጅምሮ ዘለና ኣባና ክስተ ኣባና ጥራይ ክሕፅር ዘይኮነ ስኒ ካልኦት እውን ከምዚ ንሕና ንገብሩ ዘለና ከምኡ እንዳገበሩ ናይ ዘተ ባህሊ ከጥርዩ ኣዝዩ የገድሰና ማለት እዩ። ንሕና ኣብ ጀርመን ስለ ዘለና እዚ ማሕበርና ከዓኒ ዕላዊ ዝኾነ ማሕበር ወይ ከዓ ፈርኣይን ስለዝኾነ እዚ መንግስቲ ዘለናይ መንግስቲ ንሕና ዲያሎግ ኩልትዎ ከነማዕብል ወይ ዲያሎግ ኩልትዎ ወይ ከዓ ፖለቲሽ ብልድ ክንገብር ኣዝዩ ዝደልየና ዋላ እውን እቲ ዓንቀፅ ናትና መሰረት እውን ከምኡ እዩ ዝብል ዲያሎግ ኩልቱር ማለት ባህሊ ናይ ዘተ ኮን ከሎ ፖለቲሽ ብልዱን ከዓኒ ፖለቲካዊ ምንቕቃሕ ማለት እዩ። ስለዚ ፖለቲካዊ ምንቕቃሕን ዘተን ኣዝዩ ኣገዳሲ እዩ ምዕቡል ዝኾነ ሕብረተሰብ ክመፅእ ኣተሓስቡ ስፍሕ ዝበለ ሰብ ክኸውን ወይ ከዓኒ ካበት ፀቢብ ኣተሓስባ ወፂኡ ካብ ናቱ ደሴት ወፂኡ ብዛዕባ ብፃዩን ብዛዕባ ጎደቡን ክፈልጥ እንከሎ እዩ ሰብ ትዝነቕሐ ዝኸውን እሞኒ እሞ ከዓ ብፍላይ ከዓ ሞራል ተተሓዊስዎ ሰብኣውነት ተተሓዊሶ ከዓኒ ነቲ ሃገር ይኹን ነቲ ህዝቢ ይኹን ዘላቂ ዝኾነ ነባሪ ዝኾነ ሰላም ክሰፍን ይኽእል እዩ ዝብል ኣተሓሳስባ ስለ ዘለና እዩ ማለት እዩ። ስለዚ ንሕና ምስ ተጋሩ ክንዛተ ደሊና ኣለና እሞ ዓዲምና ከ ኣለና ሞኒ ንስኻ እውን
ኣብዚ መዓልቲ እዚ ምሳና ክትውዕል ኣብ ፍራንክፎርት ወይ ከዓኒ ርሑቕ እንተኮይንካ ርሑቕ ቦታ ትቕመጥ ኮይንካ ከዓኒ ብሜድያ ማይትስ ላይፍ ብፌስቡክ ዩቱብ ከምኡ እውን ትዊተር ኢንስታግራም ክንገብሮ ሓሲብና ኣለና ንዳሎ ኢና ዘለና ማለት እዩ ዓቕምና ኮንሽቶ እንተኾነ ግን ፀፅቡቑ ንህዝብና ዝብል ሓቐና ስለ ዘለና ፅቡቕ ነገር ኣብ ቅድመና ክነዳሉ ንፈታትን ኣለና ሞኒ እቲ ዓቕምና ስበቕዶ ድማ ክንገብር ኢና ማለት እዩ ተኣውራ ግን እቶም ዝዛተዩ ሕራ ኢሎምና ብጉሩህ ልቦም መፅኦም ኣለው ብወገን ኤርትራ ይኹን ብወገን ተጋሩ ሕራ ኢሎምና ኣለው ማለት እዮም እቶም ኤርትራውያን ዝተፈላለዩ ርድኢት ዘለዎም ተጋሩ ከዓኒ ዝተፈላለዩ ርድኢት ዘለዎም ግን ኩሎም ንርእሶም ወኪሎም ሽዑ መዓልቲ እሂን ምሂን ክድብሃሉ ክዛተዩ መፅኦም ኣለው እዚ ዘተ እዚ ነንሕድካ ተኸባቢርካ ሓወይ ሓፍተይ እናተባሃልካ ትዛተየሉ ብዛዕባ ፆርኒ ሓውኻን ቃንዘኒ ሓውኻ እንዳተሰማዓካ እትዛተየሉ ንሓውኻ ንክትፈልጦ እንታይ እዩ ክብል ደልዩ ዘሎ እንታይ እዩ ኣብ ውሽጢ ዘሎ ዓቂርዎ ዘሎ ወይ ድማ ከስተንፍሶ ደልዩ ዘሎ ኢልካ ክሰምዓሉ ፅን እትብለሉ ዘተ ኢዳ እምበር ናይ ትፃረፈሉ ገለ እውን ኣይኮነን ምናልባሽ ካልእ ከይመስለኩም ከምኡ ዓይነት ዘተ ኢና ደሊና ዘለና ካብዚ ኣብ ሶሻል ሚድያ ወይ ኣብ ፌስቡክ ኣብ ዩቱብ ዝግበር ዘሎ ምፅርራፍ ነንሕልሕትካ ምንዕዓቕ ህዝቢ ኣብ ልዕሊ ህዝቢ ትፀርፎ ማለት እዩ እዚታት ካብዚታት ወፂና ዳንጎላታት ምድርባይ ካብዚ ወፂና ሓቢርና ክንዛተ ሓቢርና ክንዛተ ሓወይ ሓፍተይ ተጋጊኻ ርኣ ከይትኸውን ከምዚኣ ነራ ከምዚኣ ትመስለኒ ከምዚ ርኣ ነይሩ ከይከውን እንዳበልና ከምዚ እቲ ኣብሶሉት ባሃድ ወይ ድማ ነቲ ፍፁም ሓቂ ሒዘ ኣለኹ ከይበልካ እንታይ ርኣን ኣነት ከምዚ ርዳእን እንዳበልካ ሓሳብካ ትገልፀሉ እሂን ምሄን ትበሃለሉ እሞኒ ለዚ ርሑቕን ቀረባን ዘለኹም ንዝፈለማ ዘተ ንገብሮ ዘለና እቲ ዘተ ፈለማ ንብሎ ዘለና ሕጂ ቁሩብ ንኣፍሪቃ ጥራይ ስለዝሃበ ኢና እምበር ንሕና ምጀርማናውያን ብዙሕ ዘተ ንገብር ኢና ኣብ መንጎ ኤርትራውን ብዙሕ ዘተ ንገብር ኢና ኣብ መንጎ ፀለምትን ፀዓዱን ዝተፈላለየታት ዘተታት ንገብር ኢና ኣብ መንጎ ዝተፈላለየ ነገራት ንገብር ኢና ሕጂ ግን ከምዚ ዓይነት ንገብር ኣለና ሞኒ ደስ ክብለኩም ደስ ይብለኒ ደስ ክብለኩም ተስፋ ይገብር ማለት እዩ ስለምንታይ ኩሉ ሰብ ንሰላም ክንደሊ ንሰላም ከ ሃንቀው ክንብላ ብዘይ ባእሲ ብዘይ ፀርፊ ብዘይ ምንቋት ብዘይ ምንጫት ከዓኒ ክንዘራረብ ክንክእል ብዘይ ፀርፊ ንሓዊካ ኣሕሊፍካ ዘይምሃብ ወይ ንሓፍትካ ኣሕሊፍካ ከይሃብካ ማይስኒ ሓፍ ዘይብል ፀርፊ ሓፍ ዘይብል ዘረባ ከይበልካ ማለት እዩ ክንዛተም ከለና ካብኡ ዝዓቢ ነገር የለን ሞኒ ብርግፅካ ከምዚ እንተጥሪናዮ ከምዚ ንገብር እተኮይና ኢካ ንመፃኢ ኣብ ቅድሚ ኣፍሪቃ ሰላም ክህሉ ዝኽእል ማለት እዩ ኣብ ቅድሚ ኣፍሪቃ ዘሎ ሕጂ ብጀካ ውግን ወረ ውግን ካልእ ንሰምዖ ዘይብልና ብጀካ ከምዝተወሪሮም ከምዝወሪሮም ከምዝኣትዮም ከምዝዓሚፆም እናተባሃለ ንሰምዓሉ ዘለና ብሕጂ ከምዚ ከይመፅእ ብሕጂ እውን ከምዚ ከይከውን ወይ ከዓኒ ከከምዚታት ስኒ ተሸፊኑ ከይከይድ ክንዛተ ክንክእል ኣለና ማለት እዩ ኣብቲ ዘተ ዋላ እውን ተኣድለየ ምሕረት ናይ ምግብባር ኣይተሓዙና ናይ ምብባል እውን ክህልወና ንደሊ ማለት እዩ ምክንያቱ ብሕጂ ብሰላም ክንከይድ እንተኮይና ሰላም ዝኾነ ጉርብትና ክህልወና እንተኮይኑ ሰላም ዘለዎ ምሕዝነት ክህልወና እንተኮይኑ ኣብ ኣፍሪካ ኣብ ቅድሚ ኣፍሪካ ልምዓት ክመፅእ እንተኮይኑ መንእሰያት ክምሃሩ እንተኮይኖም ሃገር ክህነፅ እንተኮይኑ ዝሃነፅናዮ ምንቲ ፅባሕ ከይፈርስ ዝተኸልናዮ ፅባሕ ምእንቲ ከይነድድ ዝወለድናዮም ፅባሕ ምእንቲ ናብ ሰውራ ከይከዱ ካላሽን ከይሒዙ ስለዚ ኢና ናይ ብሓቂ ዘተ ዘድልየና ንብል ዘለና ሞ ብሩኻት ኩሉካትኩም ተቐማጦ ፍራንኮርትን ከባብን ናብዚ ዘተ ክትመፁ ንኩሉካትኩም ንዕድመኩም ኣለና ዕለ 8 ወርሒ 8 እዩ ዋላ እውን ርሑቕ ቦታ ተቐመጡ ዘለኹም ኣብ ናይ ዘተ መዓልትስ ኣነስ ለምንታይ ዘይርከብ ኣነ እውንስ ኣካል ናይዚ ዘተ ዘይከውን ኣነስ ምናልባሽ ኣብቲ ቅድሚት ኮይነ ተተይትዛረብኩስ ስለምንታይ ከሰማዒ ዘይከውን ኣነስ ብመንፈስ ምስቲ ዘተ ዘይሓብሮም ኣነስ ኣካል ናይቲ ዕርቂ ናይቲ ሰላም ነገር ዘይከውን ኢልኩም ምሳና ክትውዕሉ እውን ንኩሉካትኩም ንፅዋዓኩም ኣለና ደቂ ኣንስትዮ ደቂ ተባዕትዮ ኣቦታት ኣዴታት ዓበይቲ ንኣሽቱ ዋላ እውን ቆልዓ ዝሓስክን ውን ክትመፃ ንሕና ገዛ ክነዳል ወልኪና ናይ ቆልዑ ቆልዓ ዝሕዙ እውን ክንገብር ደሊና ኣለና ማለት ስለዚ ስኒ ወሸለ መፂኹም ወሸለ ተራኺብና ወሸለ ነንሕርሕድና ገፅ ንገፅ ተጠማሚትና ይኣክል ይኣክል እንታይ ዝኣክል መስለኩም ጀርመን እንታይ ይብሉ ንሽጢ ኢባይና እንዳ ሬድን ዞንደን ሚት ይና እንዳ ሬድን ይብሉ ማለት እዩ ነንሕርሕድና ብድሕርሕድና ካብ ንተሓመስ ገፅ ንገፅ ንዛረብ ኢዳ እሞ ለዚ እቲ ናይ ክቡር ዝኾነ ባህልና ባህሊ ኣቦታትና ኣብ ገጠራት ይኹን ኣብ ዓድታት ይኹን ዝገብርዎ ዝነበሩ ነንሕዶም ዝዛተይሉ ዝነበሩ ማለት እዩ ኮፍ ኢሎም እስኪ መጉት ዝበሃሉ ዝነበሩ ነንሕርሕድና ንዛተ እንታይ ኣድልዩ ከዓ ነንሕድና ንማጎት ግን ብኣኽብሮት
بمتحللاي بمتهن الناس ويكاني اسريحه اقدم ارحيكا خاني نايمر اي كلتنا اني مسو كيبدلنا مالتي كمزن تلو دماني ناي بحكي افكرت هاجرينا افكرت حزبنا اينا مالتي زت اسفتو من حزب سلا فكري زت ازدلي من حزب ز فكري نياتو ابزته فتحله ابزته مفواصل ابزته اسريحه متماتالو ابزته تتصبيبه تحاسبه خناي مزرزارالو ابزته بزحنك الحنك التي زملسالو ابزته بتوم سبات ناي مايسيني تنحلت كترادادا ابزته سمعتنا حوخه صار كوين وزلو وين ماني كبير وزلو وين ماني ماشي مستفعل نجر كتري او تخلي خمالتي بحنسا من تلخه اين بين تبحل تلخه مالتي لذي ياكل كبر بوتا فينكا دونغولا كات مدراي ياكل بزين بقلقل سبات ابلع الهزبي ابلع لي كال عليت ابلع لي حيمانوت ابلع لي زخونه النجر سبات وي اكوات صلئن باسن زرقلنا ياكلكم متات مال لذي حبيرنا نعن الذاته على شمونت ورح شمونت اماخل فرانكفورت اب غريسهايم بي اس اينس كاب هابطون بحد ستيشن مالتو ابي الدراج حدنا لكم علينا اذا الدراج زدماني بمحبر تزخنا درجا بطرحي مالتو وتم سبات مصشعو مع التخمان نفسهم كيلوم ترانسبورتهم كيلوم تزبط نازلو حبيرنا نوعل حبيرنا اخن الذاته كاب يواقول لو سي حبيرو مزاته لو حبيرهم دمي فاسسو خبز الله يبهل له يبهل سي حبيرهم الزات اللي هو كبهل بزعبانا عزيز لزدن زلهم بروخات تقمت فرانكورتن كبابن كمو خلا رحو بطان زلهم مسانا كرزاتي ومسو أبرحو بطا تقمت ويكا حب جرمن وصايت قمت خاني بلايف بفيسبوك مسانا توعلو بيوتوب مسانا توعلو حبيركم بمن فاسكا مسانا تخونو أبتين إعلامانا ناتخاني حادة تخونو نتسوعكم ألنا من ألباش قم مزاته مستقر وعيد لنا ان تقول تخانيك اتمدى من عخايم الكتكان عيد لكم اني مسأل زاته تبلنا تخاني ابناتنا نتسنت ابناتنا حرنا ستعطو زلخة زبود مسل اي يبل كان كبلا كان دلي كتزارب تدي دلي خاخت زواسا تدي دلي خا ساقا خاتح اسكان لون صبوغين تنتم زاته زلخة اني اي تحان كلهم اي كفا دماني اي تخنهم الى بلوزوب كالات كمعده كايد اللي مالك لمنتاي نحنا تقارون كنزاته وين ما نحنا ايتيوبيان كنزاته نحنا سودانيين كنزاته انت زيد لينا عبقل صمنا هنا عبقلنا نتامل نبلتو خينا وي نتا اريترا كابسورا عند بيقنا نبقال سلامه وزبحل بوتاه وزدالنا وي تنغوراو بتهاجرنا بيقنا نبقالو خنوزدنا لنا سغاب غورابت زخنا سغاب استوردادبنا سغاب بستفعل على نجد الرحب كابكونا ناي جدن علىنا كنزارة ناي جدن علىنا إهين مهين كنبحال إذا ماني بمنقصة ودرجات فايزي كونا كم سب كم هزبي كم استفعل على قروبات كونا كنزارة كنكئل علىنا إذا ماني مسلناي كبرتناي لذي عبز ما عالتزاتي نعلى شمانت ورح شمانت يعدما كمان له الساعة عسر تحدي كل خاتكم مصف من الباش كأني أنس حتتاتي ونك مسايك نيجن بميديا غير حتتاتك سددت لكم سدولنا ويكأني حدا سبعت اللوز قلتهم نشعوا مع أنتس غير حسابات كوبوز فولي حسابات اللوم تلومكم تحاسخوا ممول كتنقرنا تخليهم نخلو دلواتنا لذي بس يبلنا انت مسيحهم انت بمربب مسانا كتحبرو أنا حاكم زراعي كفرانكو الجرماني لذي نخلو خاتكم تعذبتي وإذا ما تخطتلتي مستيات بيتنا عزين دامسكمكو كومو خاني مستيات بيتنا خاني دامسكمكو يغني اللي يبلوكم تانكشن مستيات بيتنا مستيات بيتنا نحكينا مثل إرتران من صغراء استفال علي صحفات تنك أسعاص المثلتات كعدم محتتات الحزاء بذكار عسك برعب إننا ترى الوقت التغرب مدبيا فوتل ساناي من يوز عطواني هاي سجدن عاني عبتا قوت ملاخي قطا وخيبنا مسلي فتحي